ጽውት ጽዋይ ሓደ መዓልቲ ኣብ ሓደ ዕዳጋ መሸጣ ፍቕሪ ነበረ ብሕሱር ዋጋ ሽዑ ነበርቲት ዘመን ገሊኦም ደቂ ኣዳም ኣብ ጨረታ ወረድኡ ክሽሙቱ ደቂ ሕዋን እቲ ሚዛን ብጁባ እቲ ዕምቆት ብግርማ እቲ ቕልስ ብጐነፅ እቲ ጉዕዞ ብጉያ ነበረ ኮይኑ ድማ ኣውሎ እቲ ነፋስ ዕቋር እቲ ጠፈር ባእሂ ነጠብጣብ ኣማስዩ ድሕሪ ምዝናብ ኣብ ቀዳድ በዓቲ እናዛረየ ላሕኪ ብሓይሊ ብኽርፍስ ኣልቦ እምነት ዋሕስ ጐጆ ቖጨሉ ሰረት ዘይብል እቲ ጐጆ ማይ መር ነቓዕ ፈጢሩ ተተርብዐ ነበርቲ እቲ ዘመን ቈረሩ መጽለል ስኢኖም ኣማረሩ እቲ ምረት ጥሜት ወለደ እቲ ጥሜት ሰብ ኣባለ እቲ ዛንታ ሃጠውቈጠው እቲ ናብራ ጽውጽዋ ኣይኮን የግዳ ስለ ሓቂ ንማዕተብና ስለ ነብስ እቲ ዛንታ ከም ዘለዎ ብተግባር ከሊስና ኣውሽና ምስነእትዎ ብመንጽርት ንነብሮ ፍቕሪ ንሰምዮ ኣብ ኣደባባይ ንምድሮ ዘለቕለቕ ዘይብሉ ብዙሕ ከይገፍሐ ጒዕጽጽት ዘይኮነ ኣመና ዘይነውሐ ሕልና ደሪሱ ብእምነት ተዋሒሱ ኣቅድሚ ፈጣሪ ብሓቂ ንዝምለስ ይውክለና ዘይኸውን ንውሽጥና ንፈትሽ።